ሰላም ክቡራት ተኸታተልቲ ቻናልና ከመይ ቀኒኹም? ሎማዓንቲ ድማ ካብ ዝሓለፈ ቪድዮ ዝቐፀለ ናይ ኮማንድ ፕሮምፕት ናይ ፋይል ማኔጅመንት ክንርኢ ኢና። ዝሓለፈ ኣብ ዘቋረፅናዮ ዲሊት ፋይልስ ኤንድ ፎልደርስ ዝብል እዩ ነይሩ። ስለዚ ነዚ ቻናል እዚ ሓደሽቲ ትኾንኩም ፕሊዝ ሰብስክራይብ ብምግባር ነዚ ቻናል እዚ ቤተሰብ ኮኑ። እዚ ቪድዮ እዚ ንካልኦት ንክባፅሕ እውን ላይክ ሼር ብምግባር ናብ ኩሉ ንክባፅሕ ግበሩ። ስለዚ ካብቲ ዘቋረፅናዮ ክንጅምር ከለና ከመይ ጌርና ኢና ዲሊት ፋይልስ ወይ ከዓ ዲሊት ፎልደርስ ንገብር ሰብ ፎልደር እንድሕር ኮይኑ ብኣድሚን ክንኣቲ ኣቲና ኢና ዲሊት ንገብሮ ኢለኩም ነይረ። ሕዚ ግን ብባዕሉ እውን ክንምክሮ ንኽእል ኢና። ስለዚ ኣብዚ ዘለዉ መጀመርያ ዲስፕሌይ ንምግባር ዳይሬክተሪ ዲር ንብሎ እሞ ኣብዚ ሕዚ ክሬት ዝገበርናዮም ነይሮም። ንኣብነት ክሬት ዝገበርናዮም ባህጊ ዝብል ፎልደር ነይሩ። ስለዚ ባህጊ ዝብል ፎልደር ውሽጢ እንደገና ዲር ክንብል ከለና ሰብ ፎልደር ክሬት ጌርና ነርና። ስለዚ ሰብ ፎልደር እሱ ሰብ ባህጊ ዝብል እኒኦ። ስለዚ እዚ ሰብ ባህጊ ዝብል ፎልደር ኣብ ውሽጡ ፋይል ዝሓዘ እዩ። ስለዚ ስኢልና እዚኣ ሪሞቭ ሰብ ባህጊ እንድሕር ኢልናዮ ዲሊት ኣይገበረልና። ምክንያቱ እንታይ እዩ ዝብለሎ እዚ ኢንተርናል ኦር ኤክስተርናል ኮማንድ እንትን ይብለና ኣሎ፣ ዲሊት ክትገብሮ ኣይትኽእልን ይብለና ኣሎ። ስለዚ ከመይ ጌርና ኢና ዲሊት ንገብሮ ንብል ግን እንታይ ኢና ክንገብር ንኽእል እዚ አርዲ ንብል እሞ ሪሙቭ ዳይሬክተሪ ማለት እዩ አርዲ። ስለዚ ስላሽ ኢልና ኤስ ኢንክሉዲንግ ሰብ ዳይሬክተሪ ንብል። ስለዚ ሰብ ባህጊ ኢልና ከምዚኣ ጌርና ነፅሕፍ። ስለዚ እዚ ኢንተር ክንብሎ ከለና ሰብ ባህጊ አርዩ ሹር ዲዩ ዋንት ኮንቲኒው ይብለና ኣሎ ዲሊት ንምግባር። ስለዚ እዚ የስ ተልናዮ ሰብ ባህጊ ኣውቶማቲካሊ ዲሊት ይገብረልና ማለት እዩ። ስለዚ ዳይሬክተሪ ከመይ ጌርና ዲሊት ከም ንገብር ርኢና ኣለና። ዝሓለፈ ቪድዮ ከዓ ፋይል ከመይ ጌርና ዲሊት ከም ንገብር ርኢና ኣለና። ስለዚ ናብ ዝቕፅል ክንከይድ ከለና ከዓ ኤክስ ኮፒ ኢና ንርኢ። ኤክስ ኮፒ ማለት እንታይ ማለት እዩ? ኮፒ ምግባር ፋይላት ዝሓለፈ ርኢና ኢና። ሕዚ እንደገና ኤክስ ኮፒ ንምንታይ እዩ ዝጠቕመና? ኤክስ ኮፒ ዝጠቕመና ከዓ ኢንክሉዲንግ ሰብ ፎልደራት ዝኾኑ ፋይላትን ሰብ ፎልደራትን ኢንክሉዲንግ ዝኾኑ ኮፒ ንምግባር ይጠቕመና ማለት እዩ። ስለዚ ኤክስ ኮፒ ኢልና እዚ ንፅሕፍ እሞ ኤክስ ኮፒ ንብል። ሕዚ ኤክስ ኮፒ ኢልና እዞም ኦኬ ካብዚ ክወፁ እሞ ካብ ባህጊ ክወፁ እሞ ካሊእ ባህጊ ምእንታን ክፈጥር ማለት እዩ። ስለዚ ካብ ባህጊ ንምውፃእ እንታይ ኢና ኣለና ሲዲልና ዶት ዶት ክንብል ከለና ኣብዚ ናብ ቅድሚት ወፂና ኣለና። ሕዚ ኣብዚ ኮይና እንታይ ንብል ኤክስ ኮፒ ኢንክሉዲንግ ሰብ ፎልደር ተሃልዮም ካብኡ ባህጊ ናበይ ኮፒ ግበረለይ ናብ ባህጊ ቴክ ዝብል ኮፒ ግበረለይ ክብሎ ከለኹ እንታይ ይብሎ ዳዝ ባህጊ ቴክ ስፔሲፋይ ኤ ኔም ኦር ፋይል ድዩ ዳይሬክተሪ ድዩ ኢልና እኒኦ። ዳይሬክተሪ ጌርካ ክሬት ግበረለይ ኣለኹ። ስለዚ ናብኡ ክሬት ገይርዎ እኒኦ ማለት እዩ። ናብኡ ክሬት ገይርዎ እኒኦ ማለት እዩ። ስለዚ ኤክስ ኮፒ ማለት ኢንክሉዲንግ ሰብ ዳይሬክተሪ እዩ ኮፒ ዝገብረልና ማለት እዩ። ካሊእ እንደገና ክንርኢ ከለና ሮቦ ኮፒ ዝበሃል እኒኦ። ሮቦ ኮፒ ከዓ ንምንታይ እዩ ዝጠቕመና? ብጣዕሚ ፓወርፉል እዩ። መብዛሕትኡ ግዜ ንባክኣፕ እዩ ዝጠቕመና። ስለዚ ሮቦ ኮፒ ንምግባር እንደገና እንታይ ኢና ንገብር? ኣብዚኣ ኖርማሊ ሮቦ ኮፒ ኢልና ንፅሕፍ እሞ ኣብኡ እቲ ፓዝ ንህቦ ማለት እዩ። እቲ ኦሪጂናል ፓዝ ንህቦ ሶርስ ኔም እዚኣ ንህቦ ሶርስ ኔም ንህቦ እቲ ፓዝ ኮፒ ክገብረልና። እዚ ምክንያቱ ዓብዪ ስለዝኾነ ናብ ዝኾነ ድራይቭ ኢና ንብል። ስለዚ ፍሌሽ እንድሕር ኣቲና ኢልና ከምዚኣ ኢልና ኢ እንድሕር ኢልናዮ እቲ ፍሌሽና ኢ እንድሕር ሂቦ ኤፍ ፍሌሽ እንድሕር ሂቦ ከዓ ድራይቭ ናይ ኤፍ እንድሕር ኢልናዮ እዚኣ ኢንተር ክንገብራ ከለና ናብዚ ሮቦ ኮፒ ይገብረልና ማለት እዩ። ኣንሕና ግን ኢ ስለዘይበልና ብፍሌሽ ስለዘይተኹ ምንም ባክኣፕ ክሕዘለይ ስለዘይከኣልኩ ሰው ለየ ንዓኹም ምኸርኢ ኢኹም ገይረ ዘለኹ። ስለዚ ሮቦ ኮፒ ማለት ብጣዕሚ ፓወርፉል ብጣዕሚ ብዙሕ ዳታ ኮፒ ንገብረሉ ኮማንድ እዩ። ስለዚ ንምንታይ እዩ ዝጠቕመና? እሱ ከዓ ዝተፈላለዩ ባክኣፕ ንምሓዝ ናብ ዝተፈላለዩ ዳይሬክተሪ ንምስጋድ እዩ ዝጠቕመና ማለት እዩ። ካብዚ ቀፂልና ክንርኢ ከለና ከዓ ትሪ ዝብል ከዓ ኮማንድ ኣሎ። ትሪ ዝብል ኮማንድ ከዓ እዚ ከይጋጌና ምእንታን ሲኤልኤስ ወይ ከዓ ክሊየር ስክሪን ክሊክ ክንገብር ከለና ይጥፍአልና። ስለዚ ትሪ ከዓ ንምንታይ እዩ ቼክ ዝገብረልና? ስትራክቸር ናይቲ ፋይል እዩ ዲስፕሌይ ዝገብረልና ማለት እዩ። ስለዚ ኢንክሉዲንግ ትሪ ናብዚ እንድሕር ፅሒፍና ዳይሬክተሪታት ብቻ እዩ ስትራክቸር ዲስፕሌይ ዝገብረልና ከምዚ ገይሩ ማለት እዩ። ግን ኣብዚኣቶም ንሪኦም ዘለና ዳይሬክተሪታት ጥራሕ እዮም። ካብዚኣቶም ግን ካሊእ ኢንክሉዲንግ ፋይል ተርእየና እንድሕር ደሊና ግን እንታይ ኢና ንገብር? እዚ ትሪ ንብል እሞ ኢንክሉዲንግ ኤፍ ንብል ማለት እዩ ፋይላት እውን። ስለዚ እቶም ፋይላት እሶም ስትራክቸሮም ብምሉኦም ዘርእየና ዘሎ ማለት እዩ።
እዚ ናይ ብሙሉ እንዲ ዘርእየኒ ዘሎ ሕዚ ግን እዚኣ ግን ሲዲ ኢለ ናብ ባህጊ ከኣትየልኩም እሞ ባህጊ ፎልደር እዚኣ ሕዚ ትሪት ኢለዮ ትሪ ፋይል እውን እንድሕር ኢለዮ እዚ ምንም ባዶ ስለ ዝኾነ እዩ ሓደ ተሃልዩ ግን ሓደ ዲስፕሌይ ይገብረለይ ሕዚ እዚ ሜክ ዳይሬክትሪ ኣብ ውሽጢ ባህጊ ኮይንካ ጂጂ ዝብል ፍጠረለይ ሜክ ዳይሬክትሪ ኣብ ውሽጢ ባህጊ ኮይንካ ኬኬ ዝብል ፍጠረለይ ክብል እሞ ሕዚ ትሪ እንድሕር ኢለዮ እዚ ከምዚኣ ገይሩ የብለለይ ኣብ ሲ ኣብ ባህጊ ውሽጢ መን ጂጂ እና ኬኬ እኒአው ኢሉ ከም ፋይል ዳይሬክትሪ ዲስፕሌይ ይገብረለይ ማለት እዩ ካሊእ እንደገና ታይፕ ዝበሃል እውን ኣሎ ታይፕ ማለት እንደገና እንታይ ይጠቕመና ታይፕ እንደገና ፋይል ተሃልዩና ዲስፕሌይ ዝገበረልና ኣብ ስክሪን እዩ ታይፕ ዝበሃል ማለት እዩ ንስ ሕዚ ኣብዚ ኢኮ ክብል እሞ ካብኡ ዌልካም ቱ ባህጊ ቴክ ኢለ ኣለኹ እዚ ኣብ ምንታይ ሴቭ ገበረለይ ክብሎ ዌልካም ዶት ቴክስት ዝብል ሴቭ ገበረለይ ክብሎ እዩ ሕዚ እዚ ታይፕ ኢለ ፅሒፈ ታይፕ ኢለ ካብኡ እንታይ ክብል ኣለኒ ዲስፕሌይ ዝገበረለይ እንታይ ክብል ኣለኒ ታይፕ ኢለ እዚ ታይፕ ኢለ እታ ፋይል ኔም ክፅሕፋ ዘለኒ ስለዚ ታይፕ ኢለ እዚ እንታይ ክፅሕፍ ኣለኒ ዌልካም ኢለ ኣብዚኣ ዶት ቴክስት ይፅሕፍ እዚ ዲስፕሌይ ዝገበረልና እንታይ እዩ እታ ዌልካም ዶት ቴክስት ከፊቱስ ኣብ ውሽጣ እንታይ ከም ዝሓዘት ዲስፕሌይ ይገበረልና ንዓና ማለት እዩ ስለዚ ካሊእ እውን ፎልደር እሞ ካሊእ ፋይል እውን እሞ ዌልካም እና ዌልካም ዋን ትብል ፋይል ክሬት ንምግባር ያው ብሓሊፉ ስለማረኣናዮ ክልተ ፋይላት ኣለውና እዚ ሕዚ እዚ ዲር ተልና ዲስፕሌይ ክገብሩና ይኽእሉ እዮም ዲር ተልና ዌልካም ዋና ዌልካም ዝብል ኣለና ሕዚ ንዚኦም ክልቲኦም እንደገና ኤፍሲ ዝበሃል ካሊእ ኮማንድ እኒአና ኤፍሲ እንደገና እንታይ እዩ ጥቕሙ ኮምፓሪዝን ምግባር ሓደ ፋይል ምስ ካሊእ ፋይል ኮምፓሪዝን ንምግባር እንድሕር ንደሊ ኮይና እቲ ኤፍሲ ዝብል ኢና ክሊክ ንገብር ስለዚ ንፅሕፍ ስለዚ ኤፍሲ ወይሞ እዚ ፋይል ኮምፓሪዝን መን ምስ መን እዩ እዩ ዌልካም ቴክስት ምስ ዌልካም ቴክስት ዋን ማለት እዩ እዚ ኮምፔር ገበረለይ ተይልዮ there is no difference ይብለኒ ኣሎ ማለት እዩ ኮምፔር ገይሩ no difference ይብለኒ ኣሎ ስለዚ no difference እንድሕር ኢልኒ ምንም ፍልል የብሎምን ዘሴም ዓይነት ፋይል እዮም ይብለኒ ኣሎ ኮምፔር ንምግባር እንደገና እንታይ ንጥቀም እዚ ንጥቀም ማለት እዩ ካሊእ እንደገና ፋይል ወዳው ከፊትና ወዳው እንደገና ኣብኡ ተለና ክንፅሕፍ ተደሊና ከዓ እንታይ ንጥቀም እንታይ ዓይነት ኮማንድ ኮፒ ኮን ንጥቀም ማለት እዩ ንኣብነት ኣብዚ ኮፒ ኮን ንፅሓፍ ሞ ኮፒ ኮን ካብኡ ኮፒ ኮን ኢልና ንኣብነት ቴስት ዶት ቴክስት ትብል ፋይል ክሬኤት ምግባር ካብኡ እዚኣ ክሬኤት ክንገብር ከለና ኦኬ ሶሪ ኣብቲ ስፔስ ኣይገበርኩን ስለዚ ብኣፍ ኣረው ከይደ እዚኣ እንታይ ይገብር ኮፒ ኮን ስፔስ ኢለ ከምዚኣ ይገብራ ማለት እዩ ከምዚ ክገብር ከለኹ ፀሓፉ እያ ትብለኒ ስለዚ ኣብዚ ድሌተይ ክፅሕፍ ይኽእል እዚ ማለት እዩ ስለዚ ድሌተይ ምፅሓፍኩ እዚ ኢንተርዋላ ተወልኩ ሶ ኢለ ይፅሕፈለይ ስለዚ ኣብቲ ፋይል ይፅሕፍ ዘለኹ ማለት እዩ ኣብዚ ምፅሓፉ ኮንትሮል ፕላስ ዜድ ካብ ኪቦርድ ክነክእ ከለኹ ኮንትሮል ፕላስ ዜድ ክነክእ ከለኹ ቀላላ ጠጠው ተብል እሞ ሴቭ ትገበረለይ ማለት እዩ ስለዚ እዚ ኤፍሲ ንሕዚ ቴስት ክገብር ከለኹ ኮምፔርስ ክገብሮ ዌልካም ምስ ቴስት ዶት ቴክስቲ እዚኦም ኮምፔር ግበረለይ ተይልዮም ሕዚ እንታይ ይኹን ኣሎ ናይ ዌልካም ከፊትለይ ኣሎ ኮምፔሪንግ ፋይልስ ዌልካም ዶት ቴክስት እዚ ናይ ዌልካም ቴክስት እዚ ይመስል ናይ ቴስት ቴክስት እንደገና እዚ ይመስል ስለዚ ዚኣርኖት ዘሴም ኢሉ እዩ ዲስፕሌይ ዝገበረለይ ማለት እዩ ምክንያቱም ዚኣርኖ ዘሴም ምባሉ ብምንታይ ኢና ንፈልጦ እቶም ቴክስትታት እንድሕር ዲስፕሌይ ገይርና ሓደ ይኮኑን እንድሕር ዲስፕሌይ ዘይገበረልና ግን ከምታ ናይ መጀመርያ ዝለዓለ ዘላ እዚኣ ኖ ዲፈረንስ ኢንካውንተርድ ክብለና ነይሩ እዩ ማለት እዩ ስለዚ ኮፒ ኮን ንምንታይ ይጠቕመና ኮፒ ኮን ዝጠቕመና እንደገና ንፋይል ክሪኤት ጌርናስ ላይቭ ኣብቲ ሲኤምዲ ኮይና ነቲ ፋይል እሱ ንክንፅሕፍ ይጥቀመሉ ማለት እዩ ካሊእ እንደገና ኮማንድ ፋይል ማኔጅመንት እንጥቀመሉ እንደገና ፓዝ ዝብል እዩ ፓዝ ሕዚ ማለት እንታይ ማለት እዩ ኩሉ ግዜ ኣፕሊኬሽናት ፅዒና ማለት እዩ ኣፕሊኬሽናት ፅዒና ኣብ ኢንቫይሮንመንት ቫሪያብል ኬድና ማለት እዩ ነቕምጦም ኢና ወደ ፓዝ ነቕምጥ እኒአና ናይ ግድን እታ ኣፕሊኬሽን ስታርት ክገበረልና ወይ ከዓ እታ ኣፕሊኬሽን ክጅምረልና ሕዚ እቶም ኢንቫይሮንመንት ቫሪያብል እንታይ እንታይ እዮም ሒዞም እኒአው ንምርኣይ እንደገና እንታይ ኢና ንብላ እዚ ኮይና ሲምፕሊ ፓዝ ክንፅሕፍ ከለና ኣብ ኢንቫይሮንመንት ቫሪያብል ዘለዉ ዲክለር ዝተገበሩ ብምልኦም የምፀልና ማለት እዩ ኣብዚ ዲክለር ዝተገበረ ሓደ ኣለዎ ሲስተም ሰርቲቱ ዝበሃል ካብኡ ዌብካም እኒኦ ካብኡ እንደገና እንትን እኒኦ እናበለ እስካዕ መጨረሻ እቶም ኣብ ኢንቫይሮንመንት ቫሪያብልስ ዘለዉ
ፋዛት ብምልኦም ዲስፕሌይ ይገብረልና ማለት እዩ እምበኣር ከስ ክቡራት ተኸታተልቲ ቻናልና እዚ ተኸታታሊ ሰለስተ ቪድዮ ዝነበረ ብዛዕባ ፋይል ማኔጅመንት ዩዚንግ ኮማንድ ላይን ኢንተርፌስ ወይም ደግሞ ሲኤምዲ ኢን ዊንዶ 11 ዝብል እዩ ነይሩ ስለዚ ብዘይ ግራፊካል ዩዘር ኢንተርፌስ ከመይ ጌርና ኮማንድ ጥራሕ ፋይልና ማኔጅ ክንገብር ንኽእል ብዙሕ ክንገብር ንኽእል ኢና እዚ ሃይድ ክንገብሮ ንኽእል ፎልደርና ሪድ ኦንሊ ክንገብሮ ንኽእል ኣድሚኒስትሬተር ጥራሕ ክኸፍቶም ማንም ሰብ ዲሊት ከይገበረልና ክንገብር ንኽእል ኢና ምክንያቱም ኣብ ዝሓለፈ ግን እዚታት ኣብ ቪድዮ ሻድሻይ ቪድዮ ኦር ሻውዓይ ቪድዮ ርኢናዮ ነርና ኢና ስለዚ ሲኤምዲ ብምጥቃም ከመይ ጌርና ኢና ፋይልና ማኔጅ ክንገብር ንኽእል ወይ ፎልደርና ማኔጅ ክንገብር ንኽእል ዝደለናዮ ቱቶሪያል ኣብዚ ተወዲኡ ኣሎ ስለዚ ዝቕፅል ዘሎ ቱቶሪያል ድማ ብዛዕባ ሲኤምዲ ኮይኑ ካብ ፋይል ማኔጅመንት ውጭ ክኸውን ወይ ከዓ ካብኡ ወፃኢ ኢለ ክነቕርበልኩም ካብኡ ስለዚ ነዚ ቪድዮ እዚ ሓደሽቲ እንድሕር ኮይንኩም ፕሊዝ ሰብስክራይብ ግበሩ እዚ ቪድዮ እዚ ንኻሊእ ንክባፅሕ እውን ላይክ ሸር ብምግባር ንኩሉ ንክባፃሕ ናይ በኩልኩም ዝኾነ ኣስተዋፅኦ ግበሩ እስካዕ ዝቕፅል ቱቶሪያል እስካዕ ንራኸብ ድሓን ኩኑ የቐኒየለይ